عزوز سلامتنا بصحكم زغوركم تعزبتي كما يتعلن لومي حموش لكاتيت كاترس تدلو زينا ومسنادو لكم قريبنا لنا نمكتلكم خبرز قدم يرمياس قبرلو عليه بقدامنت ارئستاتو وننت تكالات وهابت اقلو توريزم نغاديان فنقل لمقبال مدلاتهم ارغاغيصوم حرستوت من مهدر كابي اردا اب مسناوي لمعاتي نطفلو اب شخايت وزمدنا بوليسن حزبن نمحيال تزتيو اب حيالو هاغرات افريقا تاوستو زلو ግጭት ንምህዳ ዝተሓንፀፀውጥን ኣብ እዋኑ ክሰምር ዘሎ ተኽሎ ፀቢብ ምዃኑ ተገሊጹ ኣሜሪካ ኣብ ኣፍጋኒስታን ኣስኪሩ ዘሎ ሰራዊታ ክትስሕብ ከም እትኽእል ኣሚታ እስራኤልን ሱዳንን ተበቲኹ ፀንሐ ዲፕሎማስያዊ ዝምድና ንምምሕያሽ ክሰርሓ ተሰማሚዐን فنقل لمعات بزبل تيما زصنبل مبل 30 عام زخري سرحت فنقل لمدما كاب زغبر مدلوات حدا موحاس قرب تكالات وهابتي اغلو توريزم سلازخونه اذن تكالات مدلواتن كم دصحفا يغلصلوا وكيل ارينا ابراهيم عمر توسخي صبصبالو ماكدا حغوس كتقربيا وننتي أب كتما باضع زركبات تكالات وهابتي أغلغلوت توريزم ننغاديان صنبل مبل 30 عام زغر سرحت فنقل صفوفن سلوطن انقدوت نمقرب مدلواتهم كم زصففو غليصم اتوم ايرينا ستوكستم وننتي نايلوم عمد صنبل زغر سرحت فنقل مستي تاتي زلو حدش موالن هطور كراماتن فولينت كم زلو بمحبار بو منصر قطر نغاديان انابرخه كمص سلازخل نزي اب غمت زاتو مدلوات غيروم كم زلو بريهم اغايشنا بغبو تتقيمم تي زدليوم اغلغلوت يبدا سم كابت اغلغلوتنا كمان عقوبات هونو نسرح بخم خاني كساب حج كمان صبو نسرح نيرنا حج خاب زياده ابزني بعلنا منبل 30 عام فنقل سرحت فنقل بزياده كمان نتي زنبرنا سرارحه بزياده خندمقون كنا معبلون بصفوفن بقعتن كندالو مدلوات غيرنا لنا كل غزي عامت نصبيه بعلي እንደገና نحنا بتعاقمنا تدالينا لنا نزمت غاشانا خنقبل بتزكالنا نعو خنقبلكا تدالينا مدلاوات نركب مالتي سرحت فنقل مختمتا مغزاتي زرغاغصن بري ملع حرنت زرحون زنت الت تذكروا زنبر هاغراو بعلي زبلتو مهاب تريتو نسله بعل طراي زيكونه مبصعانا نتغبار حدر سماعتات ان حدسلو اغاطام سلازخونه عمت مصايكا وشطن وصان زمصو اشحا زيغاتات كم زنغدو حبيرم انت ببحر ديو انت باير ديو انت بصرغياس يمصالو حجي نعنا زلينا طرح اتقرب طرح ب30 عمت كاني زلينا نمبر نقبر تمنيتنا حقوسنا بزيل سلام كا اصبينا نمبر نعطقلو حلافي كفل توريزم زوبا سميناو قيح بحري اتو موغوس اسغدوم دما زوبا سميناو قيح بحري بحفشا كتما باصع دما بفلاي مسح بصحتي زخونو بركز زبلو اسرات نصح جماجم بحرن دسيتاتن كم زوننو بمغلاص صنبل سرحت فنقلون نزدرع توسخ مسحب ان خوني مص كم زلو بريهم كابس مرق تورد كلها كله بسميناو بحري ثلاثه وقتي زلونا اير طبيات الناس تماقره نكلن زلوانا ختماتات بزياده وقباز زخونا اندراي الناس تماقره نابتا وقبتلل زخونت كتما باصع كاتو زدلن كلنا مسمر زلوا بصرغياون نزي ملئتات زي تدالين نغاديان تقريبا كم زلا خنرغاغ نفتو عقبتا غايش نمملأن اغلغلوت توريزم نصفحن زصعرلو مدب كوان تخونه اب قنيات صنبل سرحت فنقل بفلاي اب نغاديان فولي تذكرون طبلحتان نمغداف عتب صعري كسلاسل كم زغبا ازغاخيرم حقيو مستزلنا حلفنا مدرخ نايتي هاجر مس كله تصاوتات اب قمت اتيخا حدا دقق حصرتات كله بحرياو سلازخونه نتي ناي قرب زلو حصرتات ون ببغزي خمالا زكالو المدرخ مخانو اب قمت انداتنا نزي حصرتات زي كم عبين كم بدهن قلكا زرق خم زي كونون كنرغاغ ندلو مالتي صنبل زخري مبل 30 عام سرحت فنقل نلمعت بزبل تيما كاب شوعات كساب تشعات لكاتيت بستفلاليو مسنادوتات تسنيو كايديوم
حرستوت من محضر كباب أردان وزوام مقولو بمنيستر حرشاب بسجبر لهم متبعا مخرن بصهوم سلطنان بمسنو أجباب أحملتن فرتاتن كلمو كم جمرون زمسكن وسيد كم زرخاولون تجليتو حلافي بيت صفات منيستر حرشاب أبتنو زباه أتو فرزون جبرولدين إيرينا أبزها وحبريتا أتوم عصر تدك نستيو زركبو إسرا حرستوت بحاجز كيلاتات حرشا مريتهم بمدكوا نلعلي 4 وارحز سلسلو حرشا وفتنا بلوس فريات كحفصلو كم زخالو أبريهو أبج أنفر منيستر حرشا زباقاش واركا حلافي أهالو لمع مسنو انجينير امانيل غرز غير بوغنو حرستوت بستخايدلهم غوسغواساتن استغبرلهم حاجز ناو تحرشان درو لوط كمصو كمزخالو حبيرو حرستوت اب زهاب وريتو نزغبرلهم زلو متبعان دغف اندحر مسغان سانافلطو بزيكا اب كرمتاو حرشا اب لمعجرادين كنطفو كمزي صنحو متقاس ابز وان زغنا بغبراو سراح تمكرو اطريوم كمزلو ارديوم 415 سدرا بيتا زنبرالا من محدار كبابي اردا كبارنتو 10 كيلومتر رحقه تركب أب ملا هجر كاب زركبان أي درجة أبيت تمرتن زمزو تمهرو تقبله نحر عمت بحوار اتمهر أب سوا تلوكينات ركب بيت تمرت ورسيكالو أب منقطهم سفلاليه دحر بايتان بقعة زلون تمهرو تنحى نايفلت أتقاق نمتواب عبات كروهبا تسرح الله وكيل إرنا موسى كيدانه نزدالو تحسو دانايت قبريوت كتقربيا أبسوا قنتي أب كفلي زكايد سرع مسرح ممهارن مستمهارن أم منقو تمهارون زلون يفلت أتقاق بمتباب بقعتهم كمن مبالز علمة وساقة تمرتي أم مبرخ مورالن بقعة تمهارو زمسجن وتسيتي ركبو كم زلو تقليزو حلافي أهادو أكاديمياوي قدات ممهر محرة أب قبر سلاسين يرينا بزهبو حبريتا بيت مرتو وارساي كالو أملا هاجر كابز ركبان نايكال أي درجة أبياتا تمرتن زمتو زتفلالي دحر بايتان بقعة زلوم تمهارو سلا اتقبل درجة فلتأتهم بمقرراب وتسيتهم كب نمبال مس ممهرانن عليت تمهارون بموهاد عتب صعري كايد كم زلو أرديهم كابيت مرتهم كابتن مجبت أبيات مرتهم تخلو تناي وشتهم زلو قال أبيات مرتيني 10 تخلي بزقباء زازيمهم دموصلو كابش عكا 10 تخلي بزقباء ريفيجن جيم دموصلو حد أبيات تمرتجن أزيو حلف زلهم زخونه أبتي ناي 10 حدا في النظام في اللي تعالوا سلازم في الله نتم أبرو قطرات شافه زلو ناي عامي ناي بقعات في الليات نمسباب زي تمرتو حاجة أمن برتمهارو يكايدالو اتزوهاب زلو توسخ تمرتي تمهارو رئيس متأممانهم بريخو راجيهم نخصعرو زدرخ كوينو كم زرخبو زتقسم ممهر محرت أب اتزتصنحي ناي فلت اتقاق ملوء بملوء كتم عراريو زكالوكو انت زيكونا بمتأنو نمسبابو تخايلو كم زلو أبريهم أوها هادي نايزي أمن بر تمهارو زوهاب مدب تمرتاو حاجز ممهر برهوا يمان بوغانو إذك أدمي 10 عامات أم مبل 20 حدن زوري هجراو أقلقلوت بولنتاوين ممهران زتجمر مدب وتسيتون أدمعنتون مس الترعية كاب عامات مرتخل تشحن 10 حدن بسرعة تحيزو يسرح له كم زلو كان دعلام ودما تمهارو أب هجراوي ملك أقي مرمرة تمت أني بقعة فلت حيزوم نخوات مخانون زاد تبابع وتسيت يركبو كم زلون أبرهو زيادة زي مدب زاد مع عيدي أدمعن تمهارو مستمهارون كي تمهارون تعات محيا شاريهم وين فلتهم نوراخ انتهي ترالون مقمقام كدميتي تمرتي مجمارو تمهارو سامبل ويكاني مفتش اكزام فتنا مرمرين نقبرلو مالتي سلازي تمهارو ابتشع زمصو وصيت حزنا نصنح تمهارو نايكل تورح خون مدب تمرتي مستمهارو فتنا تفتينهم ابتقدماي فتنان ابتدحري حاجز مستقبرلو من زلو وصيت تريغه مالتي كم سرتو نتفتا كبابيت عنا نمحيال زتي وكالتي 14 محدارات كبابي ممهرانن عبيت عدن زتساتفو ركب بحد لكاتيت أب بارنتو تقايدو حلافي تكالات عنا نوزوا بارنتو نرس تمسكن برهانا أب زهبو مبري كم زمرحو كبابيت ريت نكتما بارنتو حويسكا أب كلن مسأزم محدرا من محدارات كبابين عدتاتن أب كلتاشن إسران كت أفاف توت إنو يسرحلو كم زلو قليتو أب كبابيت أن تبتحون زلو قاس بزملكات أب استوابا حبريتا كابتن أبتنو زوبا زحق أوف 40 شمونتن عدتات أبتن 44 عدتات نتكبر نايت مدب قوس كم تخيدا أب 15 عدتات دما اتمدب ملو بملو كم تتكبر بمحبر لنتفتاتن أب متصفاف زركبا 33 عدتات أب حاصير غيزه كفت صما مزاخر غريبو أما حدرتي من محدارات كبابي بوغنوم اتمدب بصفت يتكبر كم زلو متقاس أبتن محدق زبلا من محدارات كبابي جن حدا صقمات سلازلو حاجزات كغبر تلابيوم أما حدار نو زوابرنتو أتو أوريليو جاكومينو أبزهاب وقال
ነቲ መደብ ንምዕዋት ነፍሲ ወከፍ ስድራ እጃማ ከተበርክ ድሕሪ ምዝኻር ጽጉማትን አረጋውያንን በወፈራታት ሓገዝ ክግበረሎም ተማሕጺኑ መደባት ፖሊስ ብዘይ ናይ ህዝቢ ምትሕባር ክዕወት ስለዘይክእል ነበርቲ ምምሕዳር ከባቢ ሸኻይቶ ምትሕባሮ ምስ ፖሊስ ክሕይሉ ጻውዒት ቀሪቡ አዛዚ ሳልሳይ መደበር ፖሊስ ዓሰብ ምክትል ተለንተ ክፍለ ሱስ ኢሳቅ ምስ ነበርቲ ሸኻይቶ ኣብ ዝገበሮ ርክብ ፖሊስ ሰላምን ድሕነትን ህዝብን ከባብን ንምሕላው ዝቆመ ሓይሊ ስለዝኾነ ህዝቢ ዝገብሮ ምትሕባር ኣብ ኣድማዕነት ስርሑ ወሳኒ ከም ዝኾነ ገሊጹ ኩሉ ዕማማት ፖሊስ ብምትሕባር ህዝቢ ዝረጋገጽ ዝበለ ተለንተ ክፍለ ሱስ ምስ ህዝቢ ዝገብርዎ ርክባት ስርሖም ብግቡእ ከሰላሰሉ ዝሕግዞም ሓሳባት ስለዝረኽብሉ ብዝለዓለ ከም ዝቕጽልዎ ኣብሪሁ ኣማሕዳሪት ምምሕዳር ከባቢ ሸኻይቶ ወይዘሮ ሰላማዊት ረዘነ ወገና መንእስያት ብክብርታት ሕብረተሰቦም ምስ ዝኹስኮሱ ተሪኦ ገበናት ክነኪ ከም ዝኽእል ኣነጺራ ኣብ ኑዞባ ሰረጀቃ ምምሕዳር ከባቢ ዓዜን 3 ኣዋርሕ ብሞያ ስነ ጽባቐ ጸጉሪ ርእሲ ሰልጠና 194 ደቂ ኣንስትዮ ብ4 ለካት ተመሪቐን እቲ መደብ ኣካል ናይቲ ሞያዊ ዓቕምታት መንእስያት ብሓፈሻ ደቂ ኣንስትዮ ድማ ብፍላይ ንምምዕባል ብሃማመተ ሰለሰል መደባት ከም ዝኾነ ተገሊጹ ሓላፊ ጨንፈር ሃገራዊ ማሕበር መንእስያትን ተምሃሮን ኤርትራ ዞባ ማእከል ኣቶ ሳምሶም ክፍለ ኣብ ዘስምዑ ቃል ሰልጠንቲ ብዝቐሰምዎ ሞያ መነባብሮን ንምምሕያሽ ክጻዕራ ምምሕዳራትን ካልኦት ኣካላትን ድማ ናይ ስራሕ ባይታ ከጣጥሑለን ኣዘኻኺሩ ሰልጠንቲ ነሪና ኣብ ዝሃቦ ሪቶ እቲ ስልጠና ዕድላት ስራሕ ንምፍጣር ነብሰን ንኽኽእላ ሓጋዝ ስለ ዝኾነ ብሰፊሕ መልክዑ ክቕጽል ተላብየን ኣማሕዳሪ ዞባ ሰረጀቃ ኣቶ ክፍለ ማርያም ገብረ መስቀል ኣብ መወዳእታ ተመሳሳሊ ስልጠናታት ኣገዳስነቱ በቐሊል ዝጥመት ስለ ዘይኮነ ግቡእ ገምጋም ተገይሩሉ ቀጻልነቱ ክወሓስ ተላብዩ ዝኸበርኩም ተዓዘብቲ ዝስዕብ ዜናታት ወጻዩ ንምክትታልኩም ደጊመ ብኽብሪ ዕድም ኣብ ሓያሎ ሃገራት ኣፍሪቃ ተኸሲቱ ዘሎ ግጭት ክሳብ መወዳእታ 2020 ንምህድኡ ዝተሓንፀፀ ውጥን ኣብ እዋኑ ክሰምር ዘሎ ተኽእሎ ጸቢብ ምዃኑ ይግለጽ ኣሎ ሕብረት ኣፍሪቃ ኣብቲ ኣህጉር ብሓፈሻ ኣብ ገለ ሃገራት ድማ ብፍላይ ተወልዑ ዘሎ ውግእ ሕድሕድን ግጭትን ደው ንምባል ቅድሚ 7 ዓመታት ውጥን ከም ዘሓንፀፀ ጸብጻባት ይጠቕሱ ይኹን እምበር ኣብ ሪፐብሊክ ደቡብ ሱዳን ሪፐብሊክ ማእከላይ ኣፍሪቃ ሊብያን ዴሞክራሲያዊት ሪፐብሊክ ኮንጎን ዝቕጽል ዘሎ ውግእ ሕድሕድ ከምኡውን ኣብ ዞባ ምዕራብ ኣፍሪቃ ተፈጢሩ ዘሎ ሽበራ ዝጠንቁ ፀጥታዊ ዘይምርግጋእ ኣብቲ ዝተወጠነ ግዜ ዝዓርፍ ከም ዘይመስል ናይ ቀረባት ዓዘብቲ እምቱ ጉድለት ምሕደራ ዘይምዕሩይ መቕረሒ ጸጋታት ድኽነት ሽቕለት ኣልቦነትን ክሊማሎጥን እቲ ውጥን ከይሰምር ብድሆታት ክኾኑ ካብ ዝኽእሉ ጠንቅታት ምዃኖም ተገሊጹ ብዘይካዚ ግዳማዊ ምትእታው ሓደ ካብ ጠንቅታት ናይቲ ተርእዮታት ምዃኑ ዝገለጹ ኪላታት ብዝሓየለን ብሰፍሕን መልክዑ ይቕጽል ብምህላው ነቲ ብሕብረት ኣፍሪቃ ዝተሓንፀፀ መደብ ከሰናኽሎ ከም ዝኽእል ይሕብሩ ኣሜሪካ ኣብ ኣፍጋኒስታን ኣስኪሩ ዘሎ ሰራዊታ ክትስሕብ ከም እትኽእል ፕሬዚደንት ዶናልድ ትራምፕ ኣሚቱ ፕሬዚደንት ትራምፕ ትማሊ 4 ለካቲት ንባይቶ ሃገሩ ኣብ ዝሃቦ መግለጺ ሰራዊት ኣሜሪካ መወዳእታ ኣብ ዘይብሉ ውግእ ክነጥፍ ድሌት ከም ዘይብሉ ብምሕባር ሃገሩ ቅልውላው ኣፍጋኒስታን ብሰላም ንምዕራፍ ምስ ዕጡቕ ጉጅለ ጣሊባን ዝጀመረቶ ዘተ ክትቅጽሎ ምዃና ረዲዩ ይኹን እምበር ፕሬዚደንት ትራምፕ እቲ ዳግማይ ዘተ መዓስ ከም ዝጅመር ብንጹር ኣይሓበረን ምምሕዳር ፕሬዚደንት ትራምፕ ልዕሊ 5,000 ሰራዊቱ ካብ ኣፍጋኒስታን ከውፅእ ኣምሳዮ ድማ ጣሊባን ዘካይዶ ዕጥቃዊ መጥቃዕታት ከቋርጾ ዝሓለፈ ዓመት ኣብ ስምዕ ተበፂሑ ምንባሩ እንተኾነ ግና ነዊሕ ከይሰጎመ ከም ዝፈረሰ ጸብጻባት ይጠቕሱ ኣሜሪካ ካብ 2001 ኣብ ኣፍጋኒስታን ወተሃደራዊ ምትእታው ትገብር ከም ዘላ እንተኾነ ግና ኩነታት ኣፍጋኒስታን ክመሓየሽ ከም ዘይተረኣየ ይግለጽ እስራኤልን ሱዳንን ተበቲኹ ጸንሐ ዲፕሎማስያዊ ዝምድናን ንምምሕያሽ ከም ሰርሓ ከም ተሰማዓ መንግስቲ እስራኤል ኣብ ዘውፅኦ መግለፂ ኣፍሊጡ ክልቲአን ሃገራት ኣብ ዝስምዕ እዚ ዝበፅሐ ቀዳሚ ሚኒስተር እስራኤል ቤንያሚን ነታንያሁ ኣቦ መንበር ልኡላዊ ባይቶ ሱዳን ጀነራል ዓብዱልፈታሕ አልቡርሃንን ብ3 ለካቲት ኣብ ከተማ ኢንተበ ኡጋንዳ ኣብ ዘካይዶ ርክብ እዩ ቀዳማይ ሚኒስተር ነታንያሁ ሱዳን እወታዊ ኣንፈት ተምርሕ ኣላ ኢሉ ከም ዝኣምን ንጀነራል ዓብዱልፈታሕ አልቡርሃን ከም ዝገለጸሉ መንግስቲ እስራኤል ብተወሳኺ ኣፍሊጡ ኣቦ መንበር ልኡላዊ ባይቶ ሱዳን ጀነራል ዓብዱልፈታሕ አልቡርሃን ወገኑ ሱዳን ካብ ተነጽሎ ወጽያ ግቡ አህጉራዊ ቦታ ክትሕዝ ካብ ቀንዲ ዕላማታት መሳገር መንግስቲ ሱዳን ምዃኑ ከም ዝሓበረ መንግስቲ እስራኤል ኣፍሊጡ
እስራኤል ስርዓት ዑመር አልበሽር ምስ ኢራን ብምትሕባር ናብ ወሽመጥ ጋዛ ኣጽዋር ኣብ ምትሕላፍ ይነጥፍ ምንባርያ ትኸስስ እንተኾነ ግን ድሕሪ ምእላይ ስርዓት ዑመር አልበሽር መንግስቲ እስራኤል ንሱዳን ካብ መዝገብ ተጻባእቲ እትብለን ሃገራት ከም ዝኣለያዩ ዝሕበር ብክልተን ሰለስተ ለካቲት ኣብ ኡጋንዳ ናይ ክልተ መዓልታት ምብጻሕ ዘካየደ ቀዳማይ ሚኒስተር እስራኤል ቤንያሚን ኔታንያሁ ምስ ፕሬዚደንት ኡጋንዳ ዩዌሪ ሙሴቬኒ ብምርኻብ ኣብ ምዕባል ክልቲኣዊ ዝምድና ከም ተዘራረበ ማዕከና ዜና ክልቲአን ሃገራት ኣጋዊሕን ጀነራል አብዱልፈታህ አልቡርሃኑን ምስ ፕሬዚደንት ሙሴቬኒን ካልኦት ላዕሎ ሰመዚ ኡጋንዳን ተመሳሳሊ ርክብ ከም ዘካየደ ይቃላሓሎ ኣሜሪካ ኣስጋእቲ ኢላ ካብ እትጠቕሰን ሃገራት ክመጽእ ንዝኽእል መጥቃዕቲ ንምግታ ኣብ ከባቢ ኣትላንቲካዊ ውቅያኖስ ሓድሽ ሚሳይል ክትተክል ምዃኑ ኣፍሊጣ እዚ ኣብ ሳብማሪን ዝዋደድ ናይ ነዊሕ ርሕቐት ሚሳይል ብቐንዱ ካብ ሩስያ ክመጽእ ንዝኽእል ስግኣት ንምምካት ምዃኑ ሰመዚ ምክልኻል ኣሜሪካ ሓቢሮም ኣሜሪካ ኣቐዲማ ኣብ ምብራቕ ኤውሮጳን ኣብ ምዕራባዊ ዶባት ሩስያን ኣጽዋር ክትተክል ከም ጸንሐ ዝፍለጥ ኮይኑ ሩስያ ተኽታኺ ክትብል ክትቃወሞ ምጽናሕ ጸብጸባ ይጠቕሱ ኣሜሪካ ካብቲ ኣብ 1987 ምስ ሩስያ ዝኸተመቶ ምፍራይ ናይ ማእከላይ ርሕቐት ሚሳይል ዝገትእ ውዕል ድሕሪ ምስሓባ ኣብ ኤስያ ሓድሽ ሚሳይል ናይ ምትካል ውጥን ከም ዘለዋ ምሕባራ ይዝከር ካብቲ ወተሃደራዊ ውዕል ዝሰሓበት ሩስያ ብወገና ክመጽእ ዝኽእል ስግኣት ንምግታእ ተመሳሳሊ ንጥፈታት ከም እተኻየድ ክትገልጽ ጸኒሐላ ሩስያ ልክዕ ፍጥነት ድምፂ ክውንጨፍ ዝኽእል ብጸረ ሚሳይል ዘይጥቃዕ ዘመናዊ ሚሳይል ንፈተነ ከም ዘብቃዕት እዚ ድማ ንኣሜሪካ ስጋት ከም ዝፈጥረላዮም ወተሃደራውያን ተንተንቲ ዝገልጹ ዓስራይ ወርሒ ሒዙ ኣብ ዘሎ ግጭት ተጸሚዶም ዘለዉ ተጻረርቲ ወገናት ሊብያ ኣብ ዘላቒ ስምምዕ ምቁራጽ ተኹሲ ክበጽሑ ዝዓለመ ርክብ ሓባራዊ ወተሃደራዊ ኮሚሽን ብ4 ለካቲት ኣብ ከተማ ጄኔቫ ስዊዘርላንድ ተኸፊቱ ኣብዚ ብሕቡራት ሃገራት ዝተወደበ ርክብ 5 ላዕለዎት ወተሃደራውያን ኣዘዝቲ ናይቲ ኣብ ምብራቓዊ ሸነኽ ናይቲ ሃገር ዝመደበሮም ብጀነራል ኸሊፋ ሓፍተር ዝምርሑ ሓይልታት ከምኡውን 5 ላዕለዎት ኣዘዝ ሰራዊት ናይቲ ኣብ ከተማ ትሪፖሊ ዝመደበሩ መንግስቲ ሃገራዊ ስምምዕ ሊብያ ይሳተፉ ኣለዉ ሓባራዊ ወተሃደራዊ ኮሚሽን ሊብያ ብ19 ጥሪ ኣብ ከተማ በርሊን ጀርመን ኣብ ዝተኻየደን ስምምዕ ምቁራጽ ተኹሲ ዝተበጽሓሉን ርክብ ዝተመስረተ ክኸውን እንከሎ ሙሉእ ተግባራውነት ናይቲ ስምምዕ ኣብ ምርጋጽ እዩ ዝነጥፍ ንተጻረርቲ ወገናት ሊብያ ከም ዝድግፋ ዝግለጻ ሩስያን ቱርኪን ብዝወስድኦ ተበግሶ መራሕቲ ክልቲኦም ወገናት ኣብ ዝሓለፈ 12 ጥሪ ኣብ ከተማ ሞስኮ ኣብ ዘካየድዎ ዘይቀጥታዊ ዝርብ ስምምዕ ምቁራጽ ተኹሲ ተበጽሑ እንተነበረ ብተደጋጋሚ ከም ጥሓስ ክጸንሑ ተገሊጹ እዩ ኣብቲ ኣብ ከተማ በርሊን ዝተበጽሐ ስምምዑን ንተጻረርቲ ወገናት ዝድግፉ ዘለዎ ግዳማውያን ሓይልታት ብሕቡራት ሃገራት ንጸንዐ እገዳ ኣጽዋር ከኽብራ ብዝበጽሖ ስምምዕ ብተደጋጋሚ ይጥሕስዎ ምህላውን እዩ ዝሕበር በዚ ድማ ሊብያ ማእከል ምትፍናን ግዳማውያን ሓይልታት ኮይና ከም ዘላ እዩ ዝግለጽ እስራኤል ትማሊ 4 ለካቲት ኣብ ወሽመጥ ጋዛ ደብዳብ ነፈርትን ሚሳይላትን ከም ዘካየደት ይግለጽ ኣሎ እዚ ኣብ ልዕሊ ዕላማታት ምክልኻል ምንቅስቃስ ሓማስ ከም ተፈጸመ ዝሕበር ዘሎ መጥቃዕቲ ምምሕዳር ዶናልድ ትራምፕ ሓድሽ ንድፈ እማመ ሰላም ማእከላይ ምብራቅ ድሕሪ ምውጣኑ ይካየድ ብምህላው ኣብቲ ከባቢ ተፈጢሩ ንዘሎ ፖለቲካዊ ወጥሪ መሊሱ ከም ዘኽርሮ ማዕከና ዜና ኣቃሊሕን በቲ መጥቃዕቲ ኣብ ሂወት ሰብ ብዛዕባ ዝወረደ ጉዳት ዝግለጽ ዛጊት ሓበሬታ የለን እዚ ከምዚ ኢሉ እንከሎ ምንቅስቃስ ሓማስ ከም መልሰ ግብሪ ናይቲ መጥቃዕቲ ኣብ ልዕሊ ዕላማታት እስራኤል ሮኬታት ከም ዝተኮሰ ተገሊጹ ኣብ መወዳእታ 2019 ኣብ መንጎ እስራኤልን ምንቅስቃስ ሓማስን ተመሳሳሊ ምልዋጥ መጥቃዕትታት ተኻይዱ ምንባሩ ጸብጻባት ይሕብሩ ኣብ መንጎ ክልቲኦም ወገናት ብውሕዱ 3 ግዜ ዓበይቲ ውግኣት ከም ተኻይደ ብሰንኩ ድማ ኣሽሓት ሰባት ከም ተቐትሉ ይጥቀስ እስራኤል ኣብ 1967 ጎቢጣ ኣብ ዝሓዘቶ ምዕራባዊ ገማግም ኣብ ዝሃነፀቶ ሰፈራታት ልዕሊ 600,000 ዜጋታት ኣስፊራ ከም ዘላን ናብ ወሽመጥ ጋዛ ንዘእቱ መስመራት መጓዓዝያ ከርዲናቶ ምህላውን ይፍለጥ እቲ ስጉምታት ሓደ ካብ ዝዓበየ ጠንቅታት ናይቲ ኣብ መንጎኣን ኣብ መንጎ ፍልስጤምን ተፈጢሩ ዘሎ ምትፍናን ምዃኑ ይግለጽ ኣብ ቻይና ተኸሲቱ ብዘሎ ቫይረስ ኮሮና ናይ ዝሞቱ ሰባት ቁጽሪ ናብ ልዕሊ 490 በቲ ሕማም ናይ ዝተለኽፉ ድማ ናብ ልዕሊ 24,000 ከም ዝዓረገ ንሰመዚ ጥዕና ቻይና ምጥቃስ ማዕከና ዜና ብ3 ለካቲት ሓቢረን ውድብ ጥዕና ዓለም ማለት WHO ኣብ ዘውፅኦ መግለጺ ካብ ቻይና ወጻኢ ሓደ ኣብ ፊሊፒንስ ሓደ ድማ ኣብ ሆንግ ኮንግ በቲ ሕማም ከም ዝሞቱ ምጥቃስ እቲ ቫይረስ ኣብ 22 ሃገራት ከም እትረአን ልዕሊ 150 ሰባት ከም ዝለኸፈና ነፂሩ ሰመዚ ጥዕና ቻይና መጠን ሞት ናይቲ ሓድሽ ዓሌት ቫይረስ ኮሮና 2.1 ሚእትያት ምዃኑ እዚ
ምስ 9.6 ዝነበረ መጠን ሞት ቫይረስ ሳርስ ክነፃፀር እንከሎ ኣዝዩ ትሑት ምዃኑ ሓቢሮም ኣለው ነዚ ናይ ምስትንፋስ ፀገማት ብርቱዕ ረስኒን ሰዓልን ዘጠቓልል ምልክታት ዘለዎ ቫይረስ ዝኸውን መከላኸሊ ክታበት ይኹን መድሃኒት ንምምዕባል ዓበይቲ ትካላት ሓያል ፃዕሪ የካይዳ ከም ዘለዋን ዝሕብራ ዘለዋ መንግስቲ ቻይና ብ3 ለካቲት ኣብ ዘውፅኦ መግለፂ ካብን ናብን ቻይና ዝካየድ መጓዓዝያ ይኹን ንግዳዊ ንጥፈታት በተኸሲቱ ዘሎ ለበዳ ከም ዘይፅሎ ብምንፃር መንገድታት ኣየር ግቡእ ንጥፈታትን ክቕፅላ ፀዊዑ ኣሎ እንተኾነ ግን ሓያሎ መንገድታት ኣየር ናብ ቻይና ዘካይድዎ በረራታት ከም ዘቋርፀ ክሕብራ እንከሎ ኣሜሪካ ትርከበን ሓያሎ ሃገራት ምዕራብ ድማ ካብ ማእከላይ ሸነፍ ቻይና ንዝመፁ መእተዊ ቪዛ ናይ ምኽልካል ስጉምቲ ወሲደን ኣለዋ ክኢላታት ጥዕና ቻይና እቲ ቫይረስ ካብ 1 ክሳብ 14 መዓልታት ናይ ሓቑፎ ዕምሪ ከም ዘለዎ እንተኾነ ግን ዘይከምቶም ኣቐዲሞም ዝተኸስቱ ተመሳሰልቲ ቫይረሳት ኣብ ናይ ሓቑፎ ዕምሪ እውን ካብ ሰብ ናብ ሰብ ናይ ምትሕልላፍ ዓቕሚ ከም ዘሎ ይነፅሩ እዚ ድማ ንምቁፅፃሩን ዝግበር ፃዕሪ ዝያዳ በዳሂ ገይርዎ ይርከብ ኣብ መወዳእታ ኣብ ከተማ ሕሙስ ሶርያ ኣብ ልዕሊ ዝርከብ ክልተ ማዕከናት ዕደና ባህራዊ ጋዝ ደብዳብ ከቢድ ብረት ከም ተኻይደ ማዕከናት ዜና ናይቲ ሃገር ብ4 ለካት ኣቃልሐን ኣብ ልዕሊቲ ካብ ቀንዲ መዕደኒ ባህራዊ ጋዝ ሶርያ ዝኾነ ማዕከናት ድማ ሓደጋነቱ ግን ባርዓን ከም ተኸስተን ከቢድ ዕንወት ከም ዝወረደን ተሓቢሩ እቲ ባርዕ ድሕሪ ሰዓታት ዝወሰደ ንጥፈታት መጥፋእቲ ሓዊ ኣብ ትሕቲ ቁፅር ክውዕል ከም ዝኽኣለ ተሓቢሩ ኣሎ እዚ ኣብ ልዕሊቲ መዓልታዊ 2.5 ሚልዮን ኩቢክ ሜትር ባህራዊ ጋዝ ከም ዘፍሪ ዝግለጽ ትካል ዝወረደ ዕንወት ኣብ ልዕሊ ፍርያት ባህራዊ ጋዝ ሶርያ ንምስንኻላት ከስዕብ ከም ዝኽእል ብኣጉ ተኣሚቱ ኣሎ ዛጊት ነቲ መጥቃዕቲ ሓላፍነት ዝወሰደሉ ኣካል የለን ቱርኪ ከም መልሰ ግብሪ ናይቲ ሰራዊት መንግስቲ ሶርያ ብ3 ለካቲት ኣብ ዞባ ኢድሊብ ዘካይዶን 8 ኣባላት ሰራዊታ ዝቐተሉሉን ደብዳብ ከቢድ ብረት ኣብ ልዕሊ ሓያሉ ዕላማታት ሰራዊት ሶርያ ደብዳብ ከም ዘካየደት ዝሓበሩ ናይ ቀረባ ተዓዘብቲ ግን እዚ ኣብ ልዕሊ መዕደኒ ባህራዊ ጋዝ ዝተኻየደውን መቐፀልቱ ከይኮነ ከም ዘይተርፍ እዮም ዝገልጹ ዘለው በቲ ሰራዊት ቱርኪ ኣብ ዞባ ኢድሊብ ኣብ ልዕሊ ዝርከብ ዕላማታት ሰራዊት መንግስቲ ሶርያ ዘካየደቶ መጥቃዕቲ ብውሕዱ 76 ወታደራት ካብ ስራሕ ወፃኢ ከም ዝኾኑ ሚኒስትሪ ምክልኻል ቱርኪ ኣፍሊጡ ሰራዊት መንግስቲ ሶርያ ብደብዳብ ነፈርቲ ኩናት ሩስያ ተደጊፉ ናብ ወሰናስን ናይታ ቀንዲ ዕርዲ ተቃወምቲ ሓይልታት ናይታ ሃገር ኮይና እትርከብ ከተማ ኢድሊብ ገጹ ይግስግስ ከም ዘሎ እዩ ዝሕበር ብሰንኩ ድማ ቁፅሪ ናብ ቱርኪ ዝውሕዙ ስደተኛታት ሶርያ ንሂሩ ምህላው ይግለጽ ዝኸበርኩም ተዓዘብቲ ሓፈሻዊ ዜና ኣብ ዝፍጸም ብሩኽ ናይ ስራሕ መዓልቲ